ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ኣብ ዝሓለፉ 10 ኣዋርሕ ካብ ወጻኢ ንግዲ 8.7 ቢልዮን ዶላር ኣታዊ ተረኺቡ ኢሎም። ፍርያት ዕዳጋ ኢትዮጵያ ኣብ ፍርያታት ሕርሻ ኤክስፖርት ቢዝነስን ከምኡውን ኣብ ምጥዓም ቡንን ምውጻእ ደረጃን ን3 ኣዋርሕ ዘሰልጠኖም ሰብ ሞያ መሪቑ። ዶክተር ካሳሁን ጎፌ ኣብቲ እዋን ከም ዝበልዎ ኣብ ዝሓለፉ 10 ኣዋርሕ ካብ ወጻኢ ንግዲ 8.7 ቢልዮን ዶላር ኣታዊ ክርከብ ከም ዝኸኣለ ብምግላጽ ክሳብ መወዳእታ እቲ በጀት ዓመት ኣታዊኡ ናብ 10 ቢልዮን ዶላር ንምብጻሕ ተሓሲቡ እናተሰርሐ ይርከብ ኢሎም። ኣካዳሚ ፍርያት ዕዳጋ ኢትዮጵያ ብቑዓት ሰብ ሞያታት ኣብ ምፍራይ ዝበረታታዕ ተግባር እናወገነ ከም ዝርከብ ብምሕባር ዘመናዊን ውጽኢታዊን ስነ ስርዓት ወጻኢ ንግዲ ንምህናጽ ብፍልጠትን ክእለትን ዝደንፍዐ ሓይሊ ሰብ ምፍራይ ወሳኒ ከም ዝኾነ ኣመልኪቶም። እዞም ናይ ሕጂ ተመረቕቲ እውን ነቲ ወጻኢ ንግዲ ብፍልጠትን ክእለትን ንምምራሕ ኣብ ዝግበር ጻዕሪ ልዑል እጃም ክህልዎም እዩ ምባሎም ግዜ ይጸብጺቡ። መገዲ ኣየር ኢትዮጵያ መበል 80 ዓመት በዓል ምስረታ ምኽንያት ብምግባር ፍሉይ ምርኢት ኣውሮፕላን ኣካይዱ። እተን ኣውሮፕላናት ንምርኢት ህዝቢ ዝቐርባሉ ትርኢት ሚኒስትር ትራንስፖርትን ሎጂስቲክስን ዶክተር አለሙ ስሜ ዋና ፈጻሚ ስራሕ መገዲ ኣየር ኢትዮጵያ መስፍን ጣሰው ኣጀሚሮምዎ። እቲ መርሃ ግብሪ መበል 80 ዓመት በዓል ምስረታ እቲ መገዲ ኣየር ምስ ዓማዊልን ዝተፈላለዩ ክፋላት ማሕበረሰብን ንምኽባር ዝዓለመ ከም ዝኾነ ተገሊጹ። መገዲ ኣየር ኢትዮጵያ ዝሓለፉ 80 ዓመታት ኣብ ዓውዲ ኣቤሽን ሃገራትን ባህልታትን ኣብ ምርኻብ ዘሎ ግደን ዝሃቦ ኣገልግሎትን ንምኽባር ዝዓለመ ከም ዝኾነ እቲ ትካል ኣፍሊጡ። ብሪክስ ንህንጸት ምጥንኻር ሰላም ሓበራዊ ድሕንነትን ልምዓትን መሪሕ ግደ ክህልዎ ይግባእ ክብሉ ሚኒስትር ጉዳያት ወጻኢ ፌዴሪኢ ዶክተር ጌዲዮን ጢሞቴዎስ ተዛሪቦም። ጉባኤ ሚኒስትራት ጉዳያት ወጻኢ ኣባል ሃገራት ብሪክስ ንህንጸት ጥንካረ ምትሕብባርን ዘላቕነትን ብዝብል መሪሕ ሓሳብ ኣብ ህንዲ ኒው ደልሂ ይሳለጥ ኣሎ። ኣብቲ ጉባኤ ዝተሳተፉ ዶክተር ጌዲዮን ጢሞቴዎስ ኩለን ሃገራት ብፍትሓውነት ዘገልግል ዓለም ለኻዊ ስርዓት ንምህናጽ ዝተዋደደ ኩለ መዳያዊ ጻዕሪ ብህጹጽ የድሊ ኢሎም። እዚ ሕጂ ዘሎ ዓለም ለኻዊ ቅልውላው ብህጹጽ እንተዘይተፈቲሑ ኣብ ዶብ ሃገራት ደው ዘይብል ሕማቕ ዘይምርግጋዕ ኢኮኖሚ፣ ፋይናንስን ማሕበራዊ ጉዳይን ከም ዘስዕብ ምግንዛቦም ኣብ ሚኒስትር ጉዳያት ወጻኢ ዝረኸብናዮ ሓበሬታ የረድእ። ነበርቲ ከተማ አዲስ አበባ ንልምዓትን ምዕባለን ሃገርና ይጠቅም እዩ ንዝበልናዮ ፖለቲካ ፓርቲ ድምጽና ንምሃብ ተዳሊና ኣለና ኢሎም። ኣብ ሸውዓይ ሓፈሻዊ መረጻ ተመዝጊቦም ካርዲ ዝረኸቡ ነበርቲ አዲስ አበባ ካርዲ ካብ ዝወሃቦም ኣትሒዙ መዓልቲ መረጻ ይጽበዩ ከም ዘለዉ ገሊጾም። ብተወሳኺ ኣብ መረጻ ካርዶም ንልምዓትን ምዕባለን እታ ሃገር ጋህዲ ብምግባር ዝሰርሕ ውድብ ንምምራጽ ድልዋት ምዃኖም ገሊጾም። ከም ጸብጻብ ግዜኢ ኣብ ሸውዓይ ሓፈሻዊ መረጻ ድምፂ ምሃብ ዘኽእሎም ምድላው ከም ዝገበሩ ዝተዛረቡ እቶም መረጽቲ እዚ መረጻ ንጥንኩር ህንጸት ሃገር ወሳኒ እዩ ኢሎም። ካርዲ መረጻ ብምውሳድ ንሃገርና ይጠቅም እዩ ዝበልዎ ውድብ ብምምራጽ ድምፂ ንምሃብ መዓልቲ ድምፂ ይጽበዩ ከም ዘለዉ እውን ኣረጋጊጾም።